أرست زينام أمونات العلوت كفلت جبري أب قطبة هجرنا صوت وترالو علي كبلو قدما من سرابي أحمد قليصاو بز تفتر لهم عدل سراح حقوسات مخانو ما بتحتي بيسين ساتن حرشانا ممكن خان توافرو تربحت عدل سراح قليصاو كابوساي أمريكا بلعلي جزيف كوبانيا تكنولوجي أبل كسي مسريتا عزو السلام تنا تقبلوا كورات تغتاتلتي نزعات زي استدالو زيناتات حزنا لكم قريبنا لنا زيناتات جيتاتشو على ممساخهم كسن حيثنا مكتال نكون لكم منا تمنهو فلما حصلت زيناتات أمونات العلوت كفلت جبري أب كتبا هجرنا صوت وترالو عليو كبلو قدما من سرابي أحمد قليصام محبر سب كفلا كتبا والكب فلا أمونات العلوت كفلت جبري أب كتبا هجرنا صوت وترالو عليو كبلو قدما من سرابي أحمد قليصام توم قدما منستر مس أمونات تعلوت كفلت جبري زتيوم توم قدما منستر محبرو متأثر قصهم أبزم حلالف وملختي لو من جهو مسزوم أمونات العلوت كفلت جبري أب تقامي زعباتات أدهبنا زتنا نايلهم تنكر تكال حيلي أير نهان زلنا هاجرن حزبن بسلام نخنبر يكبلو وانا عزازي حيلي أير إثيوبيا ليتنال جنرال يلما مرداسام قليصام ليتنال جنرال يلما نلعلوت مكونات سلسرعات ملباس عبيت معرق أبستسالت أوان كم زبلوهم إثيوبيا تنكر حيلها أير حانيسام أبز تتحزى بجت عمد كم هاجر عبي عاود تمز قبل كم زخانة بمجلات على مزبس حتى بركي عتقتات زمالا أنا لون سفيح مسرة المعاد زوجنا لون عمتيلهم كابزي حليفو مذكر تعاود عدوى مهناسو عبي سقومتي تاريخ إثيوبيا كم زخانة بمصرح نهنصت قدم حداث حويسو حزبي نلمعات هاجر عبي استواصلنا قبل كم زخانة على علم نا إثيوبيا من رجع زي دليل صلاتي ببطوز فلفلوهم حيلتات فتنة جبرنبر بجيجن تقارلو سراويتنا هاجرنا سقاات أبزي خونلو بركي بصحهم يوم مبالهم قلقالو سينا إثيوبيا أبسيبهم أبيشن إندستري زبز حتى براخة إثيوبيا مسرتا بعال مبل سمانين شمونتن حيلي أير كتر إكام زخالت بمزخخر أوانو زحتو زبناو تكنولوجي زي تعاتقو عبالات سراويت زي تمرقلو كام زخانم قالي أب أوان مهاب قلقالوت كاب عماويل زوهابو رؤيتوتاتن ميزاناوي نقفتاتن بمقبال نمستخخال كاب مانم أوان لعلي دلو كام زخانم كوميشن جمرك دبليك أبيتا قليصام تي كوميشن أبزنا بروز تحلالخت أقام نموصان أوهبا قلقالوت نممحياشن بزتقبر من قسقاسن بزحات فتناتات كم زقات أموز حبروتهم كوميشنر بفلاي مسزي حقاويان أكالات أبزقبرو متحنناق هيوت أمرار حن سراحتنياتاتن تي كوميشن كم زحلفن قدات أكال كم زبصحهم تزاريبهم زي بزح مسواتنا تخفي الوز ناي تكال ريفورم نمس اللام زسعرو ناي وشت يخنو ناي دقا أكالات أين عقسن زبالو كوميشنر دبلي بفلاي أب أوان قلقالوت عنقفات بزفترو أمرار حتاتن سراحتنياتاتن تنكور سقومتين ناتو سدك كم زركب أبريهم أبقربا أوان أما قد يري إثيوبيا أبلع لحانت عامل بزبصح من قلتاع كم زحزنو زقلصوتهم كوميشنر
ፀገም ዝፈጠሩ ሓደ ኣመራርሓን በዓል ሞያን ኣብቲ እዋን ምምሕዳራውን ሕጋውን ስጉምቲ ከም ዝተወሰዶም ኣብሪሆም ኣብቲ እዋን እታ ዓሚል ዝፈፀመቶ ናይ ሕጊ ጥሕሰት ከም ዘየለ ብምግላጽ እታ ዓሚል ንዝበጽሓ ምንግልታዕን ምትእግጓልን ብሽምቲ ኮሚሽን ይቕሬታ ሓቲቶም ላዕሎት ኣመራርሓ መንግስቲ ፌደራል ዝተመርሑ ዝተፈላለዩ ናይ ክልልን ድጋፍን ጉጅለ ልኡኻት እናተወገኑ ዝርከቡ ስራሕቲ ልምዓት ይዕዘቡ ኣሎም ብሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜ ዝተመርሐ ልኡኽ ኣብ ክልል ማእኸላዊ ኢትዮጵያ ዞባ ከምባታ እናተሰርሑ ዝርከቡ ስራሕቲ ልምዓትን ኣብ ዩኒቨርሲቲ ዋቻሞ ካምፓስ ዱራሜን ምንቅስቓስ ስራሕ ተዓዚቡ ቶም ሚኒስትር ኣብቲ እዋን ስራሕቲ ጸጋታት ሌማት ብምስፍሕፋሕ ወሰና ምግቢ ንምርጋጽ ብትግሃት ምስራሕ ከም ዝግባእ ገንዚቦም ብተመሳሳሊ ሚኒስትር ንግድን ዞባዊ ምትእስሳርን ገብረ መስቀል ጫላ ዝተመርሐ ልኡኽ ኣብ ከተማ ጋምቤላ ኣብ ምርባሕ እንስሳ ናይ ዝተዋፈሩ 4 እንስሳ ተዓዚቦም ኣብቲ እዋን ድማ ሰብ ክሳግም ካብ ባህላዊ ሜላ ምርባሕ ብምውፃእ ብዘበናዊ መገዲ ክሰርሕ ትፅቢት ከም ዝግበረሉ ዝተገልጸ እንትኸውን ኣብቲ ዓውዲ ዝሰርሑ ሰብ ሞያዊ ሓገዝ ንኽገብሩ ሓቲቶም ብሚኒስትር ኢኖቬሽንን ቴክኖሎጂን ዶክተር በለጠ ሞላ ዝተመርሐ ልኡኽ ድማ ኣብ ዞባ ምዕራብ ኣርሲ ወረዳ ነጌሌ ኣርሲ ስራሕቲ ሓምለዋይ ኣሰር ልምዓት ስርናይ ሓጋይ ምርባሕ ከፍቲ ግልጋሎት ዜግነት ሓዊሱ ንህዝቢ ጠቐምቲ ዝገብሩ ስራሕቲ ልምዓት ተዓዚቡ ስርዓተ ምግቢ ንምምሕያሽ ፍርያት ምግቢ ውሽጢ ሃገር ኣብ ምዕባይ ትኩረት ምግባር ከም ዝግባእ ተገሊጹ ሚኒስትር ጥዕና ዶክተር መቅደስ ዳባ ምስ ዳይሬክተር ፋውንዴሽን ቺልድረንስ ኢንቨስትመንት ፈንድ ሲፍን ጉጅለ ልኡኾምን ዘትየን ኣብቲ እዋን ዘተ ሲፊ ኣብ ኢትዮጵያና ተግበሮም ብዛዕባ ዝርከቡ ፕሮጀክታት ምስ ሚኒስቴር ጥዕና ብምትሕብባር እናተሰርሑ ዝርከቡ ተግባራትን ዝብልከት መብርሂ ቀሪቡ ኣብዚ ሕዚ እዋን ኣብ 8 ክልላት እናተግበረ ዝርከብ ክፋል ፕሮጀክት ራይዝ ዝኾነ ትግበራ ስማርት ስታርት ዘምልከት እውን መብርሂ ቀሪቡ ዶክተር መቅደስ ዳባ ሲፍ እናተስፋሕፍሑ ዝርከቡ ከም ዓሶ ዝበሉ ሕማማት ንምቁጻር ዘኽእል ፕሮጀክት ከም ዝጀመረ ተዛሪበን ብብርኪ ደረጃ ሲፍ እናተተግበረ ዝርከብ ፕሮጀክት ኣዶ ክበረታታዕ ከም ዝግባእ ገሊጸን ካብዚ ብተወሳኺ ስርዓተ ምግቢ ንምምሕያሽ ፍርያት ምግቢ ውሽጢ ሃገር ኣብ ምዕባይ ትኩረት ምግባር ከም ዝግባእ ምግላጸን ካብ ሚኒስቴር ጥዕና ዝረኸብናዮ ሓበሬታ ኣረዲኡሎም ኣብ ባንኪ ንግዲ ኢትዮጵያ ኣጋጢሙ ዝነበረ ጸገም መጥቃዕቲ ሳይበር ከም ዘይኮነ ተሓቢሩ 7 መጋቢት 2016 ዓ.ም ኣብ ባንኪ ንግዲ ኢትዮጵያ ኣጋጢሙ ዝነበረ ጸገም መጥቃዕቲ ሳይበር ከም ዘይኮነ ምምሕዳር መርበብ ሓበሬታን ድሕንነትን ኣፍሊጡሎም ዋና ዳይሬክተር ምምሕዳር መርበብ ሓበሬታን ድሕንነትን ትዕግስት ሓሚድ ምስ ጉዳይ ተተሓሒዙ ኣብ ዝሃብኦ መግለጺ ብዝተተግበረ ምርመራ እቲ ባንኪ ንዝፍነውሉ መጥቃዕቲ ሳይበር ኣቐዲሙ ንምክልኻል ዘኽእል ዓቕሚ ከም ዘለዎ ተረጋጊጹ ኢለን ኣብዚ ሰሙን ጸገም ንኽጋጥም ምኽንያት ዝኾኑ ጉዳያት ብምርመራ ከም ዝተፈለዩ ሓቢረን ብመሰረት እቲ ባንኪ ኣብ ሞባይል ሲስተሙ ብዝገበሮ ናይ ምምሕያሽ ስራሕ ዘጋጠመ እምበር መጥቃዕቲ ሳይበር ከም ዘይኮነ ገሊጸን እቲ ባንኪ ሲስተም ጃር ፋይል ሶርስ ኮድ ብምውሳድ ብዝገበሮ ምርመራ ቀደም ሰዓብ ፕሮግራሚንግ ወይ እውን ሎጂካል ፍሰቱ ዝተዛብዐ ኮይኑ ከም ዝረኸቦ ጸሪሐን በቲ ሲስተም ገንዘብ ዘውፅኡ ዓማዊልቲ ባንኪ ገንዘብ እንተውፅኡ ክንኪ ዝነበሮ መጠን እንተይነከየን ባላንስ ንምስራሕ ወይ እውን ንምዝዛን ምቹው ኩነታት እንተይተፈጠረ ክፍሊት እናፈጸመ ከም ዝነበረ ከም ዝተረጋገጸ ኣልዒለን ብምዃኑ ድማ እቲ ባንኪ መጥቃዕቲ ሳይበር ከም ዝበጽሖ ዝናፈስ ሓበሬታ ዝተሰሓሓተ ከም ዝኾነ ብምግላጽ ኣብ ቀጻሊ ተወሳኺ ምርመራታትን ስራሕቲ ፎረንሲክን ብምውጋን ውፅኢቱ ንሕብረተሰብ ከም ዝግለጽ ኣመልኪተን ምምሕዳር መርበብ ሓበሬታን ድሕንነትን ኣብ ኢትዮጵያ ዝፍነው መጥቃዕቲ ሳይበር ንምክልኻልን ድሕንነት ትካላትን ንምሕላውን ዝተፈላለዩ ስራሕቲ እናሰርሐ ከም ዝርከቡ እውን እተን ሓላፊት ሓቢረን ፖሊስ ስኑዕ ሓበሬታ ማሕበራዊ ሚድያ ዝውዝዑ ኣካላት ካብ ተግባሮም ንክቁጠቡ ኣጠንቂቑ ፖሊስ ኣዲስ ኣበባ ስኑዕ ሓበሬታ ማሕበራዊ ሚድያ ዝውዝዑ ኣካላት ካብ ተግባሮም ንክቁጠቡ ኣተሓሳሲቡ ፖሊስ ኣብ ዘመሓላለፎ መልእኽቲ ናይ ኣዲስ ኣበባ ሰላም ህራስ ዝኸልኦም ውልቀ ሰባትን ጉጅለታትን ስኑዕ ሓበሬታታት ብምውዛዕ ህዝቢ ስጋኣት ንክሓድሮ ጻዕሪ ይገብሩ ኣሎ ኢሉ
እቶም ኣካላት ብተደጋጋሚ ኣብ ኣዲስ ኣበባ ሰላም ከም ዘይለን ህዝቢ ኣብ ውሽጢ ስግኣት ከም ዘሎን ንምምሳል ይሰርሑ ብምህላዎም ነበርቲ እታ ከተማ ነዚ ብዘይ ምስማዕ ምስ ኣካላት ጸጥታ ብምትሕባር ሰላም ከባቢኦም ይሕሉ ከም ዘለው ኣገንዚቡ ብቐጥታ ይኹን ብተዘዋዋሪ ሰላም ንምዝራግ ዝኸድሉ ርሕቀት ዘይሰመረሎም ውልቀ ሰባትን ጉጅለታትን ስልቶም ብምቕያር ብማሕበራዊ ሚድያ ስኑዕ ሓበሬታ ይውዝዑ ኣለዉ ኢሉ ናይዚ መርኣይ ኣብ ኣዲስ ኣበባ መጥቃዕቲ ንምፍጻም ብሕቡእ ዝተወደበ ጉጅለ ከም ዘሎ ብምምሳል ኣብ ከባቢ ሳር ቤት ኣብ ኣውቶቡስ ቡምባ ምፍንጃሩ ዝገልጽ ስኑዕ ወረ ይውዝዑ ኣለዉ ክብል ገሊጹ ስለዝኾነ ስኑዕ ሓበሬታ ኣብ ማሕበራዊ ሚድያ ዝውዝዑ ኣካላት ካብ ተግባሮም ንክቁጠቡ ኣተሓሳሲቡሎም ማዕድ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ ነዚ ሰዓት እዚ ዝተዳለዉ ዜናታት እናቐጸልዮም ሕዚ እውን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንቕጽል ኢና ቀዳማይ ሚኒስትር አብይ አሕመድ ኣብዚ ቅነ ምስ ካብ ዝተፈላለዩ ክልላት ተውጻጽኡ መራሕቲ ዝተፈላለያ እምነታት ዘተምክያዶም ዝዝከር እዩ ኣብቲ እዋንቶም ተዛተይቲ ኣለውና ዝበልዎም ሕቶታት ዘልዕሉ እንትኸውን ብቶም ቀዳማይ ሚኒስትር ምላሽን መብርህን ተዋሂብዎም እዩ ንጸብጻብ ቶማስ ሃይሉ አብርሃም ፍስሓ ቀዳማይ ሚኒስትር አብይ አሕመድ ኣብ ዝቕነ ምስ ካብ ዝተፈላለዩ ክልላትን ቤተ እምነታትን ዝተውጻጽኡ ተወከልቲ ኣብ ወድዓውን ሃገራውን ጉዳያት ኣዲቦም ክፍትሕለዎም ኣብ ልዕሊ ዝተባሃሉ ሓሳባት ዘተካይዶም እዮም እቲ መድረኽ ብፍላይ ድማ ኣብ ሰናይ ምምሕዳር ሰላም ልምዓትን ማሕበራዊ ምትእስሳርን ትኩረት ዝገበረ እንትኸውን ተወከልቲ ቤተ እምነታት ኣለና ዝበልዎ ሕቶታት ንቀዳማይ ሚኒስትር አብይ አሕመድ ኣቕሪቦም ምላሽ ተዋሂብዎም እዩ የሰላም እጦት ዕዳው ለቤተ ክርስቲያን ስእነት ሰላም ዕድኡ ንቤተ ክርስቲያን ንገዳማት ንኣቦታትን ንኣመንትን ዝተርፍ እዩ እዚ ንሓንሳብን ንሓዋሩን ንኸብቅዕ ክቡር ቀዳማይ ሚኒስትር ተደጋጋሚ ዕዳዎም ንሰላም እንተትዝርግሑ ችግር አለ መካድ የለብን ማወቅ አለብን ማስተካከል አለብን ጸገመለ እዩ ክንኽሕድ የብልናን ክንፈልጥ ኣለና ክነስተኻኽል ይግባእ ግን ከዓ መርኣያ ሰላም ኮ ንስኻትኩም ኢኹም መስቀል ብሰላም ወፂኦም ብሰላም ኣትዮም ጥምቀት ብሰላም ወፂኦም ብሰላም ኣትዮም እንትበሃል ደስ ይብል ሓሊፎም ዘጋጥሙ ጸገማት ግና እናረእና ምሳኻትኩም እናተሓጋገዝና ክንፈትሖም ይግባእ ዛሬ መነሳት ካለባቸው ጉዳዮች ብዬ ማስባቸው ሎሚ ክላዓሉ ካብ ዘለዎም ጉዳያት ኢለ ዝሓሰብኩዎም ብርክት ዝበሉ ዓመታት ዘቑፀሩ ትካላት ብርክት ዝበሉ ዓመታት ዘቑፀሩ መሳጊዳት ብርክት ዝበሉ ዓመታት ዘቑፀሩ መቃብራት ክሳብ ሕዚ ሕጋዊ ኣፍልጦ ኣይረኸቡን ካልኣይ መቃብራት እውን ከምኡ በዝሕን ዋሕዝን እቲ ሙስሊም ዘገናዘቡ ኣይኮኑን እቶም ኣዋህባ ቦታታትን መቃብራትን እቶም ዝተዋህቡ ቦታታት መቃብር እውን ካርታን ኣፍልጦን የብሎምን ብምዃኑ ድማ ዝኾነ ኣካል መፅኡ ካብዚ ክሳብ እዚ ኣይናትኩምን ኢሉ ንመንበር ኣባይቲ ይመርሖ ነዞም ኩነታት ኣብ ግምት እትዮም ልሙድ ምትሕባሮም ንኸገብሩልና ንመዘኻኸር እዩ አዲስ አበባ ላይ ባለፉት 4-5 ዓመታት 124 ቦታዎች ለመስጂድ ተሰጥተዋል ኣብ ኣዲስ ኣበባ ኣብ ዝሓለፉ 4-5 ዓመታት 124 ቦታታት ንመሳጊድ ተዋሂቦም እዮም ንመቃብር 3 ቦታታት ተዋሂቦም እዮም ንማእኸል ከም ዝገለጽኩምዎ ሓደ ቦታ ተዋሂቡ እዩ ልዕሊ እዚ ንሙስሊም ኢትዮጵያ ነበርቲ ኣዲስ ኣበባ ዓቕሚ ብዝፈቐደ መጠን እናወሰኽካን ሕቶታት እናመለስካን ምኻድ የድሊ እዩ ናይ ትማሊ ከም ዘለዎ ሰሪዝና እንተኾይኑ ንቕድሚት ምኻድ ኣይንኽእልን ናይ ትማሊ ኣመስጊናም ተቐቢልና ሰሪሕናሉ ንቅድሚት ምኻድ ድማ የዋጽ እዩ ንዓኹም ዘለኒ ሕቶ ካብ ዝተዋሃበኩም 124 ቦታታት ክንደይ መሳጊድ ሰሪሕኩም ክንደይ ሓጺርኩም ገዲፍኩም ክንደይከ ተወዲኡ እንተደሊኹም ናይ ሓባር ኮሚቴ ኣጣይሽና ንፈትሾም እዛ ሃገር ናትኩም እያ ኣዲስ ኣበባ ናትኩም እያ ምሽማይ ኣየድልን በከሰም በመልካ ሰዲ ኣብያተ ክርስቲያናትና ካብ ዝዕጸዋ ዓመት ገይረን ኣለዋ እዚ ጉዳይ ምስ ሚኒስትር ሰላም ተዘራሪብና ኣለና እዚ ጉዳይ ግና ምዕልቦ ኣይረኸበን ኣብ ኣሳይታ ቤተ ክርስቲያን ሙሉ ወንጌል ተዓጽዩ ስለዚ
ቀዳማይ ሚኒስተር ነዚ ጉዳይ ርኢኹም ቅልጡፍ መልሲ ንኽትቡና ሓደራ ክብል ይፈቱ። አፋር፣ ሃላባ፣ ስልጤ፣ ኦሮሚያ ዓፋር፣ ሃላባ፣ ስልጤ፣ ኦሮሚያ ምስ ምዕፃው ተኣሳሲሩ ዘሎ ሚኒስቴር ሰላም ኣብዚ ስለ ዘሎ ናትካ ስራሕ እዩ ዝዓፀኹምውን ኣብያተ ክርስቲያን ብህፁፅ ክፈቱ ኢልካ ንገሮም። ተወከልቲ ምምሕዳር ክልላትን ከተማታትን ብወገኖም ኣብ በቢ ከባቢኦም ዝረኣዩ ፀገማት ምላሽ ንክወሃቦም ንቀዳማይ ሚኒስትር አብይ አሕመድ ሕቶኦም ኣቕሪቦም እዮም። ይሄ ሰላም ከማን ነው የሚመጣ? ከህዝብ ነው። ትክክል ነው። እዚ ሰላም ካብ ህዝቢ እዩ ዝመጽእ ዝብል ትክክል እዩ። ይኹን እምበር ናይ መወዳእታ መፍትሒ ይኸውን እዩ ኢለ ዝሓሰብክዎ ካብ ቀዳማይ ሚኒስተር እዩ። እዞም ቆልዑ ተሳሒቶም ክኾኑ ይኽእሉ ወይ ብኻልእ መንገዲ ብዘተ ዘይፍታሕ ነገር የለን። በእኛ ውስጥ በሺ የሚቆጠር ሰው እያወረድን እያባረርን እየሞከርን ያለ ነው። ብወገና በአሽሓት ዝቁፀሩ ሰባት እናእተና እናባረርና ፈተነ ንገብር ኣለና። ንስኻትኩም እውን ሓግዙና። ምክንያቱ ንነጻነት ምቅላስን ነጻነት ምምሕዳርን ነንበይኖም እዮም። ኣብ ክልል ኣምሓራ ጥራሕ ዘይኮነስ ኣብ ዝተፈላለዩ ቦታታት ዘለዉ ሓንፈሽቲ ትረፍዶ ስልጣን ሒዞም ስልጣን እንተይሓዙ ዝኸትሩ ስልጣን እንተይሓዙ 20-30 ሚልዮን ኣብ ኣካውንቶም ዘንቀሳቐሱ ሰባት ኣብ ሃፍቲ ተዝቕመጡ እንታይ እዮም ክገብሩ? ስለዚ ፖለቲካና ብዙሕ ፀገም ዘለዎ እዩ። ተሓጊዝኩምና ክስተኻኸል እዩ። ጦርነቱ ጉዳት ደርሶታል። ከዛ ቀጥሎም የድርቅ ጉዳይም አለ። እዚ ኩናት ጉዳት ኣብፅሑ እዩ። ኣብ ልዕሊ እዚ ኩነታት ድርቂ ኣሎ። እዚ ኩሉ ተደራሪቡ ህዝቢ ብጥሜት ይውድአና ኣሎ። እኽሊ ዝረኽብሉ ዕድል ተዝፍጠር ከረሃብ ከመድኃኒት ጋር ተያይዞ በጣም ብዙ እህልና እርዳታ ለመላክ ተሞክሯል። ምስ ጥሜትን መድኃኒትን ተታሒዙ ብጣዕሚ ብዙሕ እርዳታ እኽሊን ምልኣኽ ተፈቲኑ እዩ። ብሓፂሩ ግን ኢትዮጵያ ወይ ኣብ ካልእ ኣካል ኢትዮጵያ በሊዑ እናሓደረ ትግራይ ኣይትጠምን። ከምዚ ዓይነት ህዝባዊ ዘተታት ኣፈላላይ ሓሳብ ኣብ ምጽባብ ዓብይ ዕድል ዝፈጥሩ ምዃኖም ዝገለጹ ድማ ኣብ ኢንስቲትዩት ፖሊሲ መጽናዕቲ ላዕለዋይ ተመራማሪ ዝኾኑ ዶክተር ግርማ ተሾመ እዮም። እውነታውን መሬት ላይ ያለውን እውነታ ግልጽ ያደርጋል። ኣብ መሬት ዘሎ ሓቂ ግልጽ ዝገብር እዩ። እንታይ እዩ ዝካየድ ዘሎ ዝብል ነገር ብምዝርራብን መረዳእታን ግልጽ እዩ ዝገብሮም። ስለዚ ዘለዎ ፈላላያት እናፀበባላ ክፍተታት እንተሃለው ፀገማት ከመይ ክፍትሑ ኣለዎም ዝብል ኣንፈት ዝህብ እዩ። ብዝተፈጠረሎም ዕድል ስራሕ ሕጉሳት ምዃኖም ኣብ ትሕቲ ኮርፖሬሽን ብሮድካስቲንግ ኢትዮጵያ ኢቢሲ እንስሳት ኣብ ምክንኻንን ኣብ ሕርሻ ከተማን ዝተዋፈሩ ተረባሕቲ ዕድል ስራሕ ገሊፆም። እቶም ተረባሕቲ ኣብነታዊ ተግባር ኮርፖሬሽን ብሮድካስቲንግ ኢትዮጵያ ኢቢሲ ብምውሳድ ካልኦት ትካላት ከባቢኦም ምልማዕን ዕድል ስራሕ ምፍጣርን ንክነጥፉ ሓቲቶም ሙሉ ብርሃን ግርማይ ተወሳኺ ሒዛላ። ትካላት መንግስቲ በመጠን ዘበዎ ግልጋሎት ሰፊሕ ቦታ ናይ መሓዝ ልምዲ ኣለዎም። ግና ድማ ነቲ ዝሓዝዎ ቦታ ልሚዖም ናብ ረብሓ ምቕያር ጉድለታት ከም ዘለው ይግለጽ እዩ። ኮርፖሬሽን ብሮድካስት ኢትዮጵያ ካብዚ ብተጻራሪ ኣብ ዘለዎ ቦታ ሕርሻ ከተማ ብምስላጥ ብርክን ዝበሉ ዜጋታት ዕድል ስራሕ እናፈጠረ ይርከብ። ካብቶም ተረባሕቲ ኣጸደ ሓንቲ እያ። ያው ንሰርሕ ኣለና እዚ ብምፍጣሩ ያው ኤቢሲ ብምፍጣሩ ያው ዕድል ተፈጢሩልና እዩ ናይ ስራሕ ግን በቃ ደስተኛታት ኢና። ያው ተስፋ ኣለና ኣነ ያው ስራሕ ዕድል ልብል በቃ ብኩሉ ቦታስ ያው ስራሕ ዕድል ክፍጠር ንየው ለምንታይ ሰብ ከይሽገር ከይጽግሞ ሰሪሕ ክበልዕ መንእሰይ ለከይንካራተት በቃ ሰሪሕ ልክበልዕ በቃ ዕድል ክፍጠር እየመልእኽተይ ዘተሓላል ገብሪን ታመነውን ከማጸደ ዕድል ስራሕ ዝተፈጠረሎም ከፍትታት ምክንኻን ዝተዋፈሩ ወገናት እዮም። ብዛዕባ ዝተፈጠረሎም ዕድል ስራሕ ከም ዝስዕብ ይብራርሁ። ያው ተፈጠረልና ስራ ማለት ነው። እስከዛሬ ዝተፈጠረልና ዕድል ስራሕ ሕጉሳት ኢና። ቅድም ክብል ስራሕ ጉልበት ኢና ንሰርሕ ነርና። ሕዚ ብዝተፈጠረልና ዕድል ግና ናብራና እውን ክረጋጋዕ ኸይሉ እዩ። ካልኦት ትካላት ካብ ኮርፖሬሽን ብሮድካስቲንግ ኢትዮጵያ ትምህርቲ ወሲዶም ከባቢኦም ንኸልምዑን ዕድል ስራሕ ንኽፈጥሩን ብውልቀይ መልእኽተይ ክሕልፍ ይፈቱ። የስራ ዕድል የፈጠረልኝ አሁን እኔ ዕድል ስራሕ ካብ ዝተፈጠረሎም ዜጋታት ሓደ እየም። ካብ ገጠር ኢና መጺና ስራሐይ ነዞም ከፍቲ ምክንኻን እዩ። ቅድም ክብል ኣርማታ እየ ዘብኩዕ ነይረ። ንሱ እውን ተተረኺቡ እዩ። ኣብዚ ካብ ንጅምር ናብዚ ግና ስራሕ ቀሊሉና እዩ። ንሕና እውን ተረባሕቲ ኮይና ኢና። ካባና ሓሊፉ እውን መጠኑ ይንኣስዕበ ብዘየገድስ ስድራ ነመሓድር ኢና። ኣብ መወዳእታ እውን እቶም ዕድል ዝተፈጠረሎም ወገናት ንዝተፈጠረሎም ዕድል ስራሕ ኣመስጊኖም ካልኦት ትካላት እውን ዕድል ስራሕ ምፍጣር ክዋፈሩ ከም ዝግባእ መልእኽቶም ኣመሓላሊፎም እዮም። ቀኒ የለይ ብጣዕሚ እየ ዘመስግን። ያው
ለኤቢሲ ኩን ለፈለገ ለሁሉም በቃ በጣም ያነ መስገን ለመንግስትም ጭምር መንግስት አነ ህዚ ያው መንግስት በጣም ያዘመስግነ ለምንታይ ብዙሕ ነገር ሕሊፈው ዚ ስለምንጽሐይ በጣም ያዘመስግነ መንግስትም ያው ኤቢስም ያው ፈለገ ሁሉም በጣም ያዘመስግነ ያው ደስተኛ እየ እኔ እንደተፈጠረልኝ ያው እንግዲህ ንዓይ ከም ዝተፈጠረልኝ ዕድል ስራሕ ኣብ ካልኦት ቦታታት እውን ተፈጢሩ ዝጽገብ ሰብ ኣይክህሉን ብወገነይ ብጣዕሚ እየ ዘመስግን ካልኦት ትካላት ኮነ ግልጋሎት ወሃብቲ ከምዚ ዓይነት ጅማሮ ናብራ ሕብረተሰብ ኣብ ምምሕያሽ ውሕስና ምግቢ ኣብ ምርጋጽ ናይ ባዕሉ ኣበርክቶ ስለ ዘለዎ ግድኦም ተዝዋጹ ባህላ እየ ሁሉ ነገር ወዲያ ማድረስ ስኳር ድንችም ዘርተናን ሽኮር ድንሽ ዘሪእና ኢና ምሸላውን አለ እዩ እዋኖም እንትበጽሕ ድማ ነቶም ከፍትታት ብማሽን ንሓልቦም ኢና ከም ትርእዮ እዚ ከባቢ ብጣዕሚ ለሚዕ እዩ እዚ ንዓይንውን ሰሓቢ እዩ ስለዚ ኩላትና ከባቢና ነልምዕ ካብ ምልማዕ ጉድኣት ስለዚ የለ ማለት እዩ ኮርፖሬሽን ብሮድካስት ኢትዮጵያ ኣብ ትሕቲኡ ብዝርከብ ፈለገ ኢቢሲ ንብዙሓት ወገናት ዕድል ስራሕ ብምፍጣር ግደኡ እናተዋፅአ ዝርከብ ትካል ምዃኑ እውን ተገሊጹ እዩ ዜና ዕዳጋ ፓርክ ኢንዱስትሪ መቐለ ናብ ከይዲ ምፍራይ ከም ዝተመለሰ ኮርፖሬሽን ልምዓት ፓርክታት ኢንዱስትሪ ኣፍሊጡ ዋና ፈጻሚ ስራሕቲ ኮርፖሬሽን ኣክሊሉ ታደሰ ብሰንኪ ኣብቲ ክልል ዝነበረ ኩናት ኣብ ዝሓለፉ ዓመታት ስራሕ ጠጠው ኣቢሉ ዝጸንሐ ፓርክ ኢንዱስትሪ መቐለ ሎሚ ናብ ስራሕ ከም ዝኣተወ ሓቢሮም እቲ ፓርክ ኢንዱስትሪ ዳግም ናብ ስራሕ ንኽምለስ ልዑል ጠመተ ተዋሂቡ ምስ ኣካላት ብጽሒት ብምትሕብባር እናተሰርሐ ከም ዝጸንሐ ኣገንዚቦም ኩባንያታት ናብቲ ፓርክ ተመሊሶም ናብ ስራሕ ንምእታው ስራሕቲ ቀድመ ምድላዋት እናወገኑ ከም ዝርከቡ እውን ገሊጾም ኤሌክትሪክ ዝሰርሓ ተሽከርከርቲ ናብ ኢትዮጵያ ምእታው ከም ዘተባባዕ ሚኒስትር ዴኤታ ሚኒስቴር ገንዘብ ሚኒስቴር መጓዓዝያን ሎጂስቲክስን በርኦ ሓሰን ገሊጾም በመሰረት እዚ ሙሉእ ንሙሉእ ተገጣጢመን ናብ ውሽጢ ዓዲ ንዝኣተዋ ብኤሌክትሪክ ዝሰርሓ ተሽከርከርቲ ዝኽፈል ታክስ 15 ሚእታውን ብኽፋል ተገጣጢመን ንዝኣተዋ ድማ 5 ሚእታው ጥራሕ ከም ዝኾነ ሓቢሮም ሙሉእ ብምሉእ ኣብ ውሽጢ ዓዲ ንዝገጣጠማ ተሽከርከርቲ ካብ ታክሲ ናፃ ከም ዝተገበረውን ኣረድዮም መንግስቲ ብኤሌክትሪክ ዝሰርሓ ተሽከርከርቲ ናብ ኢትዮጵያ ምእታው ከም ዘተባባዕ ኣብርዮም ኣብ ኣዲስ ኣበባ 60 ቻርጅ መግበሪ ማሽናት ምህላዎም ተዛሪቦም ኣብ ዝወፅሉ 10 ዓመውቲ ኣብ ኣዲስ ኣበባ 1176 ከምኡውን ኣብ ክልል ከተማታት 1050 ጣብያታት ቻርጅ ንምስራሕ ትልሚ ከም ዘሎ ካብቲ ሚኒስቴር ዝረኸብናዮ ሓበሬታ ረዲኡሎም ካብ ወፃኢ ናብ ዝሓረናዮ እንትንሰግር ኣሜሪካ ብልዕሊ ገዚፍ ኩባንያ ኣፕል ክሲ መስሪታ እቲ ኩባንያ ዕዳጋ ስማርትፎን ንበይኑ ይርብሐሉ ኣሎ ብዝብል እዩ ክሲ ተመስሪትዎ ዘሎ ቤት ፍርዲ ኣሜሪካ ብዘቕረቦ ክሲ ኩባንያ ቴክኖሎጂ ኣፕል ተጠቀምቲ ስልኪ ሞባይል ኣይፎን ናብ ኣፕሊኬሽን ትምህርቲ ኣፕል ዝኾነ ሞባይል ምስ ኣተው ንኸይወፁ ብምቑላፍ ብዘይድሌቶም ዓማዊል ንክኾኑ ከም ዘገደደ ገሊጹሎም ክብሮት ተኸታተልቲ ዜናታትና ቀድሚ ምዝዛምና ቀንዳን ነጥብታትና ክንዘኻኽረኩም እሙናት ላዕለዎት ከፈልቲ ግብሪ ኣብ ቁጠባ ሃገርና ዝፃወትዎ ተራ ልዑል እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊፆም ብዝተፈጠረሎም ዕድል ስራሕ ሕጉሳት ምዃኖም ኣብ ትሕቲ ኢቢሲ እንስሳትን ሕርሻን ኣብ ምክንኻን ተዋፈሩ ተረባሕቲ ዕድል ስራሕ ገሊፆም ኣሜሪካ ብልዕሊ ገዚፍ ኩባንያ ቴክኖሎጂ ኣፕል ክሲ መስሪታ ለሰዓት እዚ ዝተዳለዉ ዜናታት ዞም ክትከታተልዎም ፀናሕኩም ይመስሉ ነይሮም ስለምክታልኩም ነመስግን ጌታቸው አለሙ ሰሙያ ስቱዲዮ ሓቢረኩም ነይረ ንዝተረፉ ምድለዋት ዜና ስፖርት ሰናይ ጊዜ